ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ትዕዝብትታት ጂሮ ዲኢታልያ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ታሪኹ ሎሚ ዓመት መበል 106 ግዜኡ ዝካየድ ዘሎ ጂሮ ዲኢታልያ ሰንበት 14 ግንቦት ብናይ ውልቂ ናይ ግዜ ክሮኖሜተር ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ን35 ኪሎ ሜተር መን ኣብ ዝቐልጠፈ ግዜ ዛዘማ ዝዓይነት ውድድር ንምክያድ እዮም ኣብ መበገሲ ቦታ ውድድር ተረኺቦም። ስሎቬንያዊ ፕሪሞዝ ሮግሊች ኣብ ሸውዓተ ናይ ግራንድ ቱር ውድድራት ንዝተቐረባ ናይ ክሮኖሜተር ውድድራት ዝተዓወተ እንኮ ተቐዳዳማይ እዩ። ኢጣልያዊ ፊሊፖ ጋና ብሓሙሽተ ካልኣይ፣ እንግሊዛዊ ክሪስ ፍሩምን ኣውስትራልያዊ ሮሃን ደኒስን ብኣርባዕተ ሳልሳይን ራብዓይን፣ ቤልጂማውያን ሬሜኮ ኤቨነፐልን ዎንት ቫን ኣርትን ስሎቫንያዊ ታዴጅ ፖጋቻን ብክልተ ዓወት ኣብ ሓሙሻይ ክሳብ ሻውዓይ፣ ኮሎምቢያዊ ናይሮ ኪንታና፣ ፖላንዳዊ ማሴጅ ቦንዳር፣ ኮሎምቢያዊ ሪጎበርቶ ኡራን፣ እንግሊዛዊ ጌራን ቶማስ፣ ኢጣልያዊ ማቲዮ ሶብሬሮ፣ ኣሜሪካዊ ቻድ ሃጋ፣ ሊትዌንያዊ ኢግናሲያስ ኮኖቫልቩኣስ፣ ቤልጂማዊ የቨስ ላምፔርት፣ ፈረንሳዊ ጁልያን ኣላፊሊፐን እንግሊዛዊ ሳይሞን ያተስን ድማ ኣብ ሓደ ናይ ግራንድ ቱር ውድድር ኣብ ዝተኻየደ ናይ ውልቂ ናይ ግዜ ክሮኖሜተር ኣቐዲሞም ዓወት ተጓናጺፎም ዝፈልጡ እዮም። ኣብዚ ውድድር ቻምፒዮን ናይ ውልቂ ናይ ግዜ ክሮኖሜተር ናይ ሃገሮም ዝኾኑ ቻምፒዮን ቤልጅየም ሬሜኮ ኤቨነፐል፣ ቻምፒዮን ላክሰምበርግ ቦብ ጃንግለስ፣ ቻምፒዮን ጀርመን ሌናርድ ካምና፣ ቻምፒዮን ኤኳዶር ክሌቨር ጆናታን፣ ቻምፒዮን ደቡብ ኣፍሪቃ ስቴፋን ዲቦድ፣ ቻምፒዮን ኣየርላንድ ቤን ሄሊ፣ ቻምፒዮን ሃንጋሪ ኤሪክ ፊተር፣ ቻምፒዮን ፈረንሳ ብሩኖ ኣርሚራል፣ ቻምፒዮን ኢስቶንያ ሬን ታራመ፣ ቻምፒዮን ካናዳ ዴሪክ ጊ፣ ቻምፒዮን ሆላንድ ባኩ ሞሌማ፣ ቻምፒዮን ላቲቪያ ቶማስ ኩኒች፣ ቻምፒዮን ኣውስትራልያ ጀይ ቫይንን ብባንዴራ ሃገሮም ዝወቀበ ማልያ ክለባቶም ወድዮም ኣብዛ መድረኽ ካብ ዝጽመሩ ተቐዳደምቲ እዮም። ዝሓለፈ ዓመት ኣብዚ ውድድር ብሉጽ ብቕዓት ዘንጸባረቐ ቻምፒዮን ኤርትራ ናይ ውልቂ ናይ ግዜ ውድድር ኣባል ቤልጂማዊት ጋንታ ኢንተርማርሸ ሰርከስ ቢንያም ግርማይ ኣብቲ ዝመጽእ ሓምለ ዝካየድ ቱር ዱ ፍራንስ ኣብ ዘካይዶ ናይ ውልቂ ናይ ግዜ ውድድራት ብባንዴራ ኤርትራ ዝወቀበት ማልያ ኢንተርማርሸ ሰርከስ ዋንቲ ለቢሱ ክወዳደር ምዃኑ ዝፍለጥ እዩ። ኣብዛ ተሽዒት መድረኽ ኣብ ናይ ግዜ ኣብ ዝግበር ዘሎ ቃልሲ ኣብ መንጎ ቀዳማይ ዘሎ ኖርዌጃዊ ኣንድሬስ ሌክሳንድን ኣብ መንጎ ራብዓይ ተርታ ሒዙ ዘሎ ፖርቱጋላዊ ጆኦ ኣልሜዳን ዘሎ ናይ ግዜ ፍልልይ ናይ 40 ካሊታት ጥራይ እዩ። ስለዚ ኣብዛ መድረኽ ካብ መራሒ ብ8 ካሊታት ድሒሩ ዘሎ ቻምፒዮን ዓለም ሬሜኮ ኤቨነፐል፣ ብ38 ካሊታት ድሒሩ ዘሎ ፕሪሞዝ ሮግሊችን ከምኡውን ብ40 ካሊ ድሒሩ ዘሎ ጆኦ ኣልሜዳን ኣብዛ መድረኽ ዝሓሸ ግዜ ምስ ዘመዝግቡ ኣብዛ ተሽዒት መድረኽ ሮዝያ ማልያ ናይ ምምላስ ተኽእሎኦም ዝለዓለ እዩ። ኣብዛ ተሽዒት መድረኽ ዝካየድ ዘሎ ናይ ግዜ ውድድር ኣብዚ ጅሮ ካልኣይቲ እያ። ኣብታ ኣብ ፈላሚት መድረኽ ዝተኻየደት ናይ ክሮኖሜትር ውድድር ቻምፒዮን ዓለም ሬሚኮ ኤቨነፐል ቀዳማይ ብምዕዋት ማልያ ሮዛ ተረኪብዋ ምንባሩ ዝዝከር እዩ። ኣብተን ብናይ ውልቂ ናይ ግዜ ውድድር ዝፈለማ 117 ናይ ግራንድ ቱር ውድድራት ኣብታ ፈላሚት መድረኽ ብክሮኖሜተር ንናይ ግዜ ማልያ ናብ ካልኣይ መድረኽ ሒዝዋ ዝኣተወ ተቐዳዳማይ ንሓፈሻዊ እቲ ውድድር ተዓዊትሉ ከም ዝወፀ ሰነዳት ቅድድም ብሽክለታ የረድኡ። ነዛ ናይ 35 ኪሎ ሜተር ናይ ግዜ ናይ ውልቂ ክሮኖሜተር ታሽዓይ መድረኽ ሰርቢያዊ ኣባል ጋንታ ኮራቲክ ሴላ ኢታልያ ቫሊኮ ስቶኒች ፈሊምዋ። ነዛ ታሽዐይቲ መድረኽ ቤልጂማዊ ቻምፒዮን ዓለም ሬምኮ ኤቨነፐል ብቐዳምነት ክዕወተላ ከም ዝኽእል ተገሚቱ ናብ ውድድር ኣትዩ። ንኤቨነፐል ተኸቲሎም ድማ ስዊዘርላንዳዊ ስቴፋን ኩንግ፣ ስሎቬንያዊ ፕሪሞዝ ሮግሊች፣ ፖርቱጋላዊ ጆኦ ኣልሜዳ፣ እንግሊዛዊ ጌራን ቶማስ፣ ካልእ እንግሊዛዊ ታኦ ሃርት፣ ኣውስትራልያዊ ጀይ ቫይን፣ ኢጣልያዊ ኤድዋርዶ ኣፊንን ኣውስትራልያዊ ሮሃን ዴኒስን ንኤቨነፐል ስዒቦም ነዛ ተሽዒት መድረኽ ክዕወቱላ ብተንተንቲ ቅድድም ብሽክለታ ተሓጺኦም ዘለዉ ተቐዳደምቲ እዮም። ኣብዛ ተሽዒት መድረኽ ተቐዳደምቲ ዘካየድዋ 35 ኪሎ ሜትር ዝነውሓታ ውድድር ድሕሪ 2016 ካብ ዝተኻየዱ ውድድራት ጂሮ ዲ ኢታልያ እታ ዝነውሐት ናይ ውልቂ ናይ ግዜ ውድድር እያ። ካብዚ ብተወሳኺ ኣብዛ መድረኽ ኣብ ሰለስተ ቦታ ንተቐዳደምቲ ግዜ ክተሓዘሎም እዩ። ኤርትራዊ ኦሎምፒካዊ ኣማኑኤል ገብረእግዚኣብሄር ካብቶም ኣብዚ ውድድር ዝሳተፉ ዘለዉ ኤርትራውያን ተቐዳደምቲ ድሕሪ ውድድሩ ጀሚሩ። ኤማ ኣብ ቀዳመይቲ መድረኽ ኣብ ዝተኻየደት ናይ ውልቂ ናይ ግዜ ውድድር ካብ ዕዉት ናይታ መድረኽ ሬሜኮ ኤቨነፐል ብ3 ደቂቕን 8 ካሊትን ድሒሩ ካብ ኤርትራውያን ተቐዳደምቲ ዝሓሸ ደረጃ ብምምዝጋብ መበል 133 ተርታ ሒዙ ውድድሩ ዛዚሙ ከም ዝነበረ ዝፍለጥ እዩ። ካብዚ ብተወሳኺ ኣማኑኤል ገብረእግዚኣብሄር ኣብ ራብዓይ መድረኽ ዝሓዞ ሻድሻይ ተርታ ኣብዚ ናይ ሎሚ ዓመት ጂሮ ዲ ኢታልያ ይካየድ ካብ ዘለዋ ትሽዓተ መድረኻት እቲ ዝበለጸ ደረጃ ብኤርትራዊ ተቐዳዳማይ ዝተመዝገበ እዩ። ካብዚ ብተወሳኺ ኣማኑኤል ገብረእግዚኣብሄር ኣብ ራብዓይ መድረኽ ዝሓዞ ሻድሻይ ደረጃ ኣብዚ ናይ ሎሚ ዓመት ጂሮ ዲ ኢታልያ እቲ ዝበለጸ ደረጃ ብኤርትራዊ ተቐዳዳማይ ዝተመዝገበ እዩ። ተቐዳደምቲ በብሓደ እናተጓዓዙ ክሳብ መራሒ ናይዚ ውድድር ኣንድሪያስ ሌክኔሳንድ በጺሖም። ከም ስቴፋን ኩንግ፣ ብሩኖ ኣርሚላል፣ ቲመን ኣረንስማን፣ ጃይ ቫይን፣ ዊል ባራት፣ ባኩ ሞሌማ፣ ብራንዶን ማክናትን ዝኣመሰሉ ተቐዳደምቲ ብግዝያውነት ዕዉታት ናይዛ መድረኽ መሲሎም ቀሪቦም ነይሮም። ይኹን እምበር ዘመዝገብዎ ግዜ ብድሕሪኦም ዝተበገሱ ተቐዳደምቲ ክብለጽ ስለ ዝጀመረ ዓወት ሪኦም ዝሰኣንዋ ተቐዳደምቲ እዮም። ኣብዚ ጂሮ ዲ ኢታልያ ኣብ ናይ ግዜ ውድድር ሓያል ምትህልላኽ ከካይዱ ትጽቢት ዝግበረሎም ቻምፒዮን ዓለም ሬምኮ ኤቨነፐልን ስሎቫንያዊ ፕሪሞዝ ሮግሊችን እዮም። እዞም ክልተ ተቐዳደምቲ ኣብ ሸውዓተ ናይ ውልቂ ናይ ግዜ ውድድራት ጸወታ ክራኸቡ እንከለዉ፣ ሮግሊች ኣብ ኣርባዕተ ውድድራት ልዕሊ ኤቨነፐል ጸብለል ክብል ክኢሉ። ኣብ ዝተረፋ ሰለስተ ድማ ኤቨነፐል ንሮግሊች ስዒርዎ። ቻምፒዮን ዓለም ሬምኮ ኤቨነፐል ኣብ ናይ ፕሮፌሽናል ዘመኑ ካብ ዘካየዶም 26 ናይ ውልቂ ናይ ግዜ ውድድራት ኣብተን 23 ምስ ቀዳሞት 10 ብምዃን ውድድሩ ዛዚሙ። ኣብ መወዳእታ ቤልጅማዊ ቻምፒዮን ዓለም ሬሜኮ ኤቨነፐል ኣብ ሰዓት 50.7 ኪሎ ሜትር እናተጓዕዘ ንውድድሩ ብ41 ደቂቕን 24 ካልኢትን ብምዝዛም ዕዉት ታሽዓይ መድረኽ ናይ ውልቂ ናይ ግዜ ውድድር ጂሮ ዲ ኢታልያ ኮይኑ። እንግሊዛዊ ጌራን ቶማስ ብሓንቲ ካልኢት ድሒሩ ካልኣይ፣ ካልእ እንግሊዛዊ ታኦ ሃርት ድማ ብክልተ ካልኢት ድሒሩ ሳልሳይ ተርታ ሒዙ። መራሒ ናይዚ ውድድር ኮይኑ ናብዛ መድረኽ ዝኣተወ ኖርዌጃዊ ኣንድሪያስ ሌክኔሳንድ ካብ ዕዉት መድረኽ ኤቨኖፐል ብ1 ደቂቕን 15 ካልኢትን ድሒሩ መበል 19 ኮይኑ ውድድሩ ብምፍጻሙ ሮዛ ማልያ ናብቲ ናይ ፈለማ ዋና ኤቨኖፐል ኣረኪብዋ። ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ ኦሎምፒካዊ ኣማኑኤል ገብረእግዚኣብሄር ብ4 ደቂቕን 29 ካልኢትን ድሒሩ መበል 86፣ ናትናኤል ተስፋጽዮን ብ5 ደቂቕን 7 ካልኢትን ድሒሩ መበል 118፣ ቻምፒዮን ኣፍሪቃ ሄኖክ ሙሉብርሃን ድማ ብ6 ደቂቕን 5 ካልኢትን ድሒሩ መበል 155 ተርታ ሒዙ ውድድሩ ዛዚሙ። በዚ መሰረት ቻምፒዮን ዓለም ሬምኮ ኤቨነፐል ብ34 ሰዓትን 33 ደቂቕን 42 ካልኢትን መሪሕነት ጂሮ ዲ ኢታልያ ደጊሙ ክመልሳ ክኢሉ። እንግሊዛዊ ጌራን ቶማስ ብ45 ካልኢታት ድሒሩ ይስዕቦ። ስሎቬንያዊ ፕሪሞዝ ሮግሊች ድማ ብ47 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ኣማኑኤል ገብረእግዚኣብሄር ብ1 ሰዓትን 2 ደቂቕን 16 ካልኢትን ድሒሩ መበል 91፣ ናትናኤል ተስፋጽዮን ብ1 ሰዓትን 7 ደቂቕን 11 ካልኢትን ድሒሩ መበል 96፣ ቻምፒዮን ኣፍሪቃ ሄኖክ ሙሉብርሃን ድማ ብ1 ሰዓትን 32 ደቂቕን 32 ካልኢትን ድሒሩ መበል 130 ተርታ ሒዙ ኣሎ። ብነጥቢ ኢጣልያዊ ጆናታን ሚላን ብ113 ነጥቢ ቀዳማይ ኮይኑ ይመርሕ ኣሎ። ኣውስትራልያዊ ካዴን ግሮቭስ ብ100 ነጥቢ ይስዕቦ። ዴንማርካዊ ማድስ ፔደርሰን ብ89 ነጥቢ ሳልሳይ ተርታ ሒዙ ኣሎ። ኣማኑኤል ገብረእግዚኣብሄር ብ10 ነጥቢ መበል 38፣ ሄኖክ ሙሉብርሃን ብ5 ነጥቢ መበል 50 ተርታ ሒዙ ኣሎ። ኢጣልያዊ ዴቪድ ባይስ ብ86 ነጥቢ መሪሕነት ኣንበሳ ዓቐብ ኣውሒሱ ኣሎ። ፈረንሳዊ ቲቦ ፒኖ ብ50 ነጥቢ ይስዕቦ። ቼክ ሪፓብሊካዊ ካረል ቫቼክ ብ36 ነጥቢ ሳልሳይ ተርታ ሒዙ ኣሎ። ኣማኑኤል ገብረእግዚኣብሄር ብ26 ነጥቢ ሓምሻይ፣ ሄኖክ ሙሉብርሃን ብ4 ነጥቢ መበል 23 ተርታ ሒዙ ኣሎ። ቻምፒዮን ዓለም ቤልጅማዊ ሬምኮ ኤቨነፐል መሪሕነት ብሉጽ መንእሰይ ጂሮ ዲ ኢታልያ ተረኪቡ ኣሎ። ፖርቱጋላዊ ጃኦ ኣልሜዳ ብ1 ደቂቕን 7 ካልኢትን ድሒሩ ይስዕቦ። ኖርዌጃዊ ኣንድሪያስ ሌክኔሳን ብተመሳሳሊ ግዜ ድሒሩ ሳልሳይ ተርታ ሒዙ ኣሎ። ናትናኤል ተስፋጽዮን መበል 27፣ ሄኖክ ሙሉብርሃን ድማ መበል 39 ተርታ ሒዞም ኣለዉ። ብጋንታ ኢኒዮስ መሪሕነታ ጌና ዓቂባ ኣላ። ጂሮ ዲ ኢታልያ ሰኑይ 15 ጉንበት ኣብ ዕረፍቲ ድሕሪ ምውዓል ሰሉስ ብ10ይ መድረኹ ክቕጽል እዩ። ሰሉስ ኣብ 10ይ መድረኽ ተቐዳደምቲ 196 ኪሎ ሜትር ዝርሕቐታ ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።